ሓደጋታት ተሽከርከርቲ ካብ ግዜ ናብ ግዜ ኣብ ህይወትን ንብረትን ዘውርድዎ ዕንወት እናዓበየ ይመጽእ ምህላዉ ኣብ ዝተፈላለያ ማዕከናት ዜናን ማሕበራዊ መራኸቢታትን እንሰምዖ ዘለና ዕለታዊ ፍጻሜታት ኮይኑ ኣሎ። ኣብ ሃገርና እውን ብዝሒ ሓደጋታትን ንሱ ዘስዕቦ ዘሎ ሞትን መቑሰልትን ከምኡ እውን ዕንወት ኣብ ንብረት በብእዋኑ ክብን ለጠቕን ክብል ከም ዝረአ ጸብጻባት ፖሊስ ትራፊክ ኤርትራ የነጽሩ። ጠንቂ ሓደጋታት ዝኾኑ ተርእዮታት ከም ጻዕቂ ተሽከርከርቲ፣ ጽበት ጽርግያታትን ካልእ ምስ ትሕተ ቅርጺ ዝተተሓሓዙ ረቋሒታትን ውሑድ ጽልዋ ዝህልዎም እኳ እንተመሰሉ፣ ብዓቢኡ ግን ዘይውሕሉል ኣጠቓቕማ ጽርግያ እዩ ቀንዲ ጠንቂ ሓደጋታት ክኸውን ዝረአ። መስተ ሰቲኻ ተሽከርካሪት ምምራሕ፣ ቀዳምነት ንዝግብኦ ቀዳምነት ዘይምሃብ፣ መምርሒ ፍቓድ ዘይብልካ ምምራሕ፣ ብልዑል ፍጥነት ምጉዓዝ፣ ምልክታት ጽርግያን ሕጊ ትራፊክን ዘይምኽባር፣ ንኣጋር መሳገሪ ተባሂሉ ብዝተዳለወ ሕንጻጽ ማለት ዜብራ ላይን ዘይምስጋር እቶም ብጉሉሕ ዝረኣዩ ጠንቂ ሓደጋታት እዮም። ኣብ ጽርግያ ስኒት ተጠቀምቲ ውሑስ ምስ ዝኸውን ሓደጋታት ክውሕድ፣ ብኡ መንጽር ድማ ኣብ ህይወትን ንብረትን ዝወርድ ክሳራታት ናይ ምውሓድ ተኽእልኡ ዝዓዘዘ እዩ። ይኹን እምበር፣ ብሰሪ ሸለልትነትን ኣብ ተጠቃምነት ጽርግያ ስኒት ዘይምህላውን መጠን ሓደጋታትን ዕንወቶምን ብኣሰካፊ ደረጃ ይዓቢ ኣሎ። ኣብዚ እዋን እዚ፣ ጎኒ ጎኒ እቲ ቀዲሙ ዝተጠቕሰ ጠንቂ ሓደጋታት፣ ኢርፎን ማለት መስምዒ ድምጺ ጠንቂ ሓደጋታት ይኸውን ምህላዉኸ ክሳብ ክንደይ ኢና ንግንዘቦ? ንጥቕምና ተባሂሉ ኣብ ኣገልግሎት ዝውዕል ውጽኢት ቴክኖሎጂ ዝኾነ ነገር፣ ግቡእ ኣጠቓቕማ ብምዝውታር ክንግልገለሉ እንተዘይክኢልና፣ ሃሳይና ክኸውን ዘሎ ተኽእሎ ዝዓበየ እዩ። ኢርፎን ክንጥቀመሉ ካብ ዝግብኣና ቦታ ወጻኢ፣ ጻዕቂ ተሽከርከርቲ ኣብ ዘለዎ ቦታ ኣእዛንና ብድምጺ ሙዚቃ ሎኺኽና ኣብ ጽርግያ ምስ እንጓዓዝ፣ ብዘጋጥመና ሓደጋ እንተቖዘምና ሰማዒ ክንረክብ ዘሎ ተኽእሎ ዝጸበበ እዩ። እዚ ተርእዮ እዚ ኣብ ኣጋር ተጓዓዝቲ ከምኡ እውን ኣብ ሰብ ብሽክሌታ ብብዝሒ ተዘውቲሩ ዝረአ ኮይኑ ኣሎ። ብፍላይ ተጠቀምቲ ብሽክሌታ ኣብ ኣእዛኖም ኢርፎን ምስኩዖም ከይኣክል ብጉጅለ እናዓለሉ እውን ስለ ዝጓዓዙ ግዳይ ዝተፈላለዩ ሓደጋታት ክኾኑ ይረኣዩ እዮም። ሕጂ እቲ ሄድፎንሲ ኮፍ ኣብ ዝበልናሉ ተተጠቐምና ሓይሽ እየ ድብል ኣነ። ኣብ ዝኾነ ኣጋር ይኹን ብሽክለታ ይኹን መራሒ መኪና ግን ኣብ ምንቅስቓስ እንድሕር ኣሊና ኣቓልቦና ስለ ዝስሕበና እቲ ሄድፎን ኣብ ምንቅስቓስ ክተርፍ ኣለዎ ኢና ንብል ንሕና። እሱ ሄድፎን እንድሕር ትሰምዕ ኣሊኻ የለኻን፣ እቲ ኣቓልቦኻ ስለ ዝስሕበካ ኣብ ዝኾነ ደጋጥመካ ነገር ኣይትበልን ኢኻ ማለት እዩ። ዋላ ሰብ ከተድሕን ኣይትኽእል፣ ኣብ ሰብ እውን ክትኣቱ ኢኻ ማለት እዩ። ስለዚ ሕጂ ሄድፎን ኮፍ ኣብ ዝበልናሉ ተጠቐምና ይሓይሽ ኢና ንብል ንሕና። ኣብ ምንቅስቓስ ሄድፎን ዝበሃል ክንገብር የብልናን። ኢርፎን ዘለዎ ጥቕሚ ኣቃሊልካ ዝረአ ኣይኮነን። ኪንዮቲ ሙዚቃ ንምስማዕ ዝህበና ጥቕሚ፣ ብድምጺ ዝተቐርጹ ትምህርታውን ሞያውን ዓውደ ፍልጠታት፣ ብሕት ኢልናን ከባቢና ከይረበሽናን ክንሰምዕ ስለ ዘኽእለና ኣበርክቶኡ ዕዙዝ እዩ። ይኹን እምበር፣ ኢርፎን ኣብ ኣእዛንና ወቲፍና ኣብ ጽርግያ ምስ እንጓዓዝ፣ ኣድህቦና ብምሉኡ ኣብቲ እንሰምዖ ዘለና ትሕዝቶ ስለ ዝኸውን፣ ናይ ምስትውዓል ተኽእሎና ኣዳኺሙ፣ ኣብ ዙርያና ዝህሉ ንጥፈታትን ምንቅስቓስን ከም ዘይንቆጻጸር ብምግባር፣ ንሓደጋ ከቃልዓና ዘሎ ተኽእሎ ዝዓበየ እዩ። ኦኬ፣ ኣነ እንታይ ይብል ፈቱ፣ ማስ ኢርፎን በቲ ሓደ ወገን፣ ካብቲ ዘለዎ መጠን ንላዕሊ ክንጥቀመሉስ ሓደገኛ እዩ፣ ወላ ንዓና ንጥዕናና። ካልኣይ ነገር ኣብዚ ጽርግያ ኣብ ጎደናታት ድማኒ ማሲ ብዝተወሰነ መጠንስ ወይ ኣብ ሓደጋታት ዘይብሉ፣ ኣብ ጽርግያ ዘይብሉ፣ ብሽክሌታ እንዳዘወሩ ክገብሩ የብሎምን ይብል ኣነ ከም ሲሃም ማለት እዩ። ማስ ወላ ነቲ ሓደጋ መኪና ቃልዕ ንዕኦም ወላ ንሳዕቤኖም ጽቡቕ ኣይኮነን ይብል ከም ሲሃም ማለት እዩ። ሕጅስ ብዝያዳ እንታይ ክብል ይደሊ? እንዳ ብሽክሌታ እንዳኸዱ ድዮም፣ ኣብ መንገዲ እንዳተጓዓዙ ድዮም፣ ጽርግያ እንዳሰገሩ ድዮም፣ ኢርፎን ይኹን ዋላ ዓው ዝበለ ሙዚቃ ክገብሩ የብሎምን ይብል ኣነ። እወ፣ ኣነ ክብሎ ዝኽእል እዘን ሰብ ብሽክለታ ብፍላይ ሄድፎን ገይሮም ኣብ እዝኖም ዝኸዱ፣ መጀመርያ ነገር ብህይወቶም ይጻወቱ ኣለዉ እየ ዝብል ኣነ። መገዶም ክሕዙ ሄድፎን ኣይተድልን እያ። ሕጊ ኣለዎ ኩሉ። መኪና መገዲ ሕጊ ኣለዋ፣ ብሽክለታ እውን ሕጊ ኣለዋ። በታ መገዶም ክኸዱ ግን ንህይወቶም ከድሕኑ ይኽእሉ እዮም ዝብል ኣነ ሓሳብ እዩ ዘለኒ። ንሕና ኣብ ቀጻሊ ኣብ መገዲ ስለ ዘለና ንሕና ንሪኦም ኣለና። ይኣትዉኻ ሰብ ብሽክለታ ሄድፎን ገይሮም፣ ተመልሾም ከኣ ተገምጢሎም ከኣ ይምለሱ መልሾም ከኣኒ። ስለዚ ነታ ህይወቶም ኣብ ሓደጋ ኣእትውዋ ስለ ዘለዉሲ በታ መገዶም ተጠንቂቖም ዝሓሸ ይብል ኣነ። እዚ ኣብ ከተማታት ዝግበር ዘሎ ናይ ሄልፎናት፣ ቆልዑት ገይሮም ሽግለታ ዝዝውሩ፣ ኣውቲስቲ ከምኡ ናእሽቱ ቆልዑት ብሄልፎን ገይሮም መኪና ዝዝውሩ፣ እዚኦም ንሓደጋታት ጠንቂ ምዃኖም ከረጋግጽ እፈቱ። ብዝኾነ ኮይኑ እንታይ እዩ፣ እዞም ሰባት እዚኦም ኩሉ ግዜ ኣስተምህሮ ግድን የድሊ እዩ። ኣስተምህሮ ክወሃብ ኣለዎ ብዝኾነ መንገዲ፣ ዋላ ብማስ ሜዳ ይወሃብ እዩ ልክዕ። ግን እንተኾነ ግን እዞም ሰባት እዚኦም፣ እዞም ቆልዑ እዚኦም ንእስነት ክኸውን ይኽእል እዩ። ጥንቃቐ ክገብሩ እየ ኣነ ዝላቦ። ብጣዕሚ ጥንቃቐ ክገብሩ እዮም። ንሓደጋታት ናይ ሃገርና ጠንቅታት ኮይኖም ዘለዉ እዚ ሄልፎናትን ሽግለታን ብጣዕሚ ጠንቂ ንሓደጋታት ኮይኖም ኣለዉ። ኣነ እዚ ኢለ እየ ዝኣምን። ሄድፎን ንሓደጋ ብጣዕሚ ኣሸጋሪ፣ ዋላ ክላክ ጌርካ ዘይትስምዓሉ እዩ። ምኽንያቱ እንድሕር ደኣ ደይሰማዕካ ኢኻ ከዓ ንሓደጋ ቅሉዕ ትኸውን። ስለዚ ኣነ ብወገነይ ብጣዕሚ ክውገን ዘለዎ፣ ብፍላይ መኪና ሒዝካ፣ ሳይክል ሒዝካ፣ ኣጋር ኮንካ ክትከይድ ከለኻ ሄድፎንስ ካብቶም ክውገዱ ዘለዎም ዝብል እዩ። እወ፣ ሄድፎን እቲ ብጣዕሚ ሓደገኛ እዩ። ጠንቂ ሓደጋ ከመይ እንድሕር ደኣ ኢልና ኸዓ፣ ሄድፎን እንድሕር ደኣ ኣብ እዝንኻ ሰኲዕካ ትኸይድ ኣለኻ፣ ኣቓልቦኻ ኣብቲ ትሰምዖ ሙዚቃ ድዩ ካልእ ነገራት ስለ ዝስሕበካ፣ ኣብቲ ምንቅስቓስ እንታይ ኣለዎ፣ ምንቅስቓስ መካይን ከመይ ኣለዎ፣ ጻዕቂ ክሳየት ምንቅስቓሳት ከመይ ኣሎስ ኣብ ግምት ኣይኣትዎን። ሓንጎልካ ስለ ዝሰርቀካ፣ ሙሉእ ኣቓልቦ ናይቲ ጽርግያ ክትገብር ስለ ዘይትኽእል ኣብ ሓደጋ ትኣቱ ማለት እዩ። ብፍላይ ሕጂ እቲ ከም ፋሽን መጺኡ ዘሎ ክልተ እዝንኻ ሄድፎን ኣእቲኻ ከም ልሙድ መራሒ ብሽግለታ ይኹን ኣጋር ይኹን መራሒ መኪና ዝውቱር ኮይኑ ኣሎ ማለት እዩ። እዚ ኸዓ እቲ ሓደገኛ ንሓደጋ ደቃልዓና ዘሎ እዩ። ስለዚ ሕጂ ካብ ከምዚ ክንቁጠብ፣ እቲ ሄድፎን ክንጥቀም እንድሕር ኮይና ኮፍ ኣብ ዝበልናሉ፣ ካብ ጽርግያ ወጻእ ኣብ ዝኾንናሉ ተተጠቐምናሉ ሓይሽ። ኣብ ጽርግያ ግን ካብ ከምዚ ዓይነት ተተቖጠብና ይሓይሽ ኢና ንብል ንሕና። እወ፣ ኣጋጢምኒ ይፈልጥ እዩ። ሄድፎን ስለ ዝገበረ ኣነ መንገደይ ኢለ እንዳኸድኩ ከለኹ ብመኪና ክሰምዓኒ ይከኣለን። ሽዑ ኣነ ጠጠው ኢለ ወይ ጸማም ክኸውን ኣለዎ ማለት እዩ ኢለ ምስ ረኣኽዎ ሄድፎን ገይሩ፣ ኣክሽዋሊ ንእሽተይ ቆልዓ እዩ ነይሩ፣ ምዒደ ከምዚ ኣይትግበር፣ ምኽንያቱ ንሓደጋ ኢኻ ክትቃላዕ። ስለዚስ ብጣዕሚ ክውገድ ዘለዎ ጉዳይ እየ ዝብል ኣነ ብወገነይ። እወ፣ ትሪኦ ኢኻ፣ የጋጥም እንድዩ። ብዙሕ ሚእታዊት ኣይኮነን። ግን ብዝያዳ ከኣ እቶም ሰብ መካይን ይቁጥዑ እዮም። ዋላ ንሶም ከኣ ንጥዕንኦም ሓደጋ፣ ነቲ ሳዕቤን ነቲ ሰብ መኪና ኣብ ሓደጋ ከእትዎ ከለዉ ድማ ንዑ ዓቢ ክሳራ እዩ። ሕጂስ ባዕልና ንነብስና እንድሕር ደይሓጊዝናያስ ንህዝብናን ንስታይናስ ኣብ ሓደጋ ነእትዎ ኣለና ማለት እዩ። ንሓደጋ ቃልዕ ዝኾኑ ዘለዉ እኮ እዞም ሰባት እዚኣቶም፣ ዋላ ብደይሕለፍ መገዲ እውን ይመፁ እኮ እዮም። ብደይሕለፍ መገዲ መፂኦም እውን ሄድፎን ገይሮም እኮ ይመፁኻ እዮም። እቲ ቃልዕ ዝገብሮም ዘሎ ሓደጋ ብዘይ መገዶም ከዓ ይመፁ ኣለዉ። ሓደ መገዶም የማን ከሎ ፀጋም ሒዞም ይኸዱ። ስለዚ ሲ ካብዚታት ክጥንቀቑ ኣለዎም። መጀመርያ ንህይወቶም ክጥንቀቑ ኣለዎም እየ ክብሎም ዝኽእል ኣነ። መገዶም ክሕዙ ኣለዎም። ኩላህና ሕጊ ስለ ዘለና መመገድና ሒዝና እንድሕር ኬድና ካብ ሓደጋ ክንድሕን ንኽእል ኢና። ጠንቂ ሓደጋ ዝኸውን ዘሎ ግን እዛ ሄድፎን ትበሃል ካብ እዝኖም ክትጠፍእ ጥራይ ኣለዋ እየ ዝብል ኣነ። ኣለዉ፣ ልክዕ ኣለዉ። እዚኣቶም እንታይ እዮም፣ ኣብ ማኪና ሄድፎን ገይሮም ዝጸንሑኻ፣ እስኻ ኢኻ ጠጠው ትብል። ካይፈተኻ እስኻ ጠጠው ትብል። እናረኣኻዮም ሕጂ ስቕ ኢሎም ቀጥታ ይኣትዉኻ። እስኻ ጥንቃቐ ስለ ዘለካ ተጠንቂቕካ፣ እስኻ ነታ ማኪናኻ ፍሬና ሒዝካ ጠጠው ኢልካ ተሕልፎም ማለት እዩ። ዋላ ኣብ ናይ ሽግለታም ይኹን፣ ዋላ ኣብ ሞተር ሳይክል ይኹን፣ ኣብ ዝተፈላለዩ እዘን ኣሸገርቲ ኮይነን ዘለዋ ሽግለታታት ሄድፎን ኣብ ክልተ እዝንኻ ጌርካ ምኻድ። ዋላ ኣብ መንገዲ ዜብራ ዝሰግሩ ሰባት ከማን ተጠንቂቖም ትምህርቲ ክወሃቦም ኣለዎ። ስለምንታይ ማኪና ክወሃባ ዝግባኦ ቀዳምነት ኣይህቡን ኣለዉ? እቶም ሰብ ኣጋር ከማን፣ ሰብ ኣጋር ከማን ንባዕሉ ሪኦም ክሰግሩ ከም ዘለዎም፣ እዚ ትምህርትታት ክወሃቦ ከም ዘለዎ እየ ዝኣምን ኣነ። እወ፣ ኣብ 2023 ኣብ ከባቢ እንዳ ኮርያ ኣብኡ ሄድፎን ተጠቒሙ እንዳኸደ ንሓደ በዓል ማኪና ኣብ መስመሩ ዝነበረ ካብ መስመሩ ኣብ መስመሩ ኣትይዎ፣ እቲ ኣብ ደይ መስመር ዝኣተወ በዓል ብሽግለታ ሄድፎን ገይሩ ዝነበረ ህይወቱ ክስእን ክኢሉ ማለት እዩ። ስለዚ ብኸምዚ ዓይነት ብሉጻት ሰባት ንኸስር ስለ ዘለና፣ ጥንቃቐ የድልየና እዩ። እዚ ሄድፎን ዝበሃል ኣብ ጉዕዞ ከለና እንተቋረፅናዮ ይሓይሽና፣ ብፍላይ ብሽግለታ፣ ብፍላይ ካብዚ ናይ ኮርሶ ኣብ ዝገብሩሉ ሕጂ ኣብዚ ካብዚ ከተማ ወፃኢ ብፍላይ ልዕሊ 10 ብሓንሳብ ተኣኪቦም ሄድፎን ገሮም ዝኾነ ዋላ ክላ ገርካሎም እውን ዘይሰምዑኻ ሰባት ኣለዉ። ጎደና ንጸቢብ ምስ ምዃኑ ብብዝሒ እቲ ዝጓዓዝዎ ኩሉ ግዜ ንሓደጋ ስለ ዘቃልዓና ኣብ ከምዚ ጥንቃቐ ክንገብር ከም ዘለና ኢና ንሓስብ። ብኸምኡ ብዙሓት ሰባት ንኸስር ኣለና። ምኽንያቱ ጽባሕ ንግሆ ተረከብቲ ሃገር ዝኾኑ ንኸስሮም ኣለና። ስለዚ ኣብቲ ብፍላይ ኣብዚ ካብ ከተማ ወጻኢ ጸቢብ እዩ ጎደናና። ዓበይቲ መኻይን ዝንቀሳቐሳሉ እየን። ሕጂ ካብ ሓደ ክልተ ንላዕሊ እንተ ደይተጓዓዝና ሓይሽ፣ ብፍላይ ነዞም ብሽግለታ፣ ኮርሶ ብሽግለታ ማለት እዩ። እዚ ኢና መልእኽትና ነመሓላልፍ። ኣብ መደምደምታ፣ ሓደጋታት ትራፊክ ኣብ ኣጠቓቕማ ጽርግያ ብዝህልወና ንቕሓት ጥራይ እዩ ክግታእ ዝኽእል። ብሓደጋ ትጠፍእ ህይወት፣ ዝስንክል ኣካልን ዝዓኑ ጸጋታትን ንኸይህሉ፣ ኣጋር ተጓዓዝቲ ንኹን መራሕቲ ተሽከርከርቲ ኣብ ኣጠቓቕማ ጽርግያ ስኒት ክህልወና ይግባእ። ብፍላይ ድማ ኣብ ጽርግያ ኣብ እንጓዓዘሉ እዋን ኣቓልቦና ዝሰልብ ከም ሞባይልን ኢርፎንን ዝኣመሰሉ ናውቲ ካብ ምዝውታር ክንቁጠብ ከም ዝግባእ እዮም ኩሎም ዘዘራረብናዮም ሰባት ዝምሕጸኑ። ንኹሉ ህዝብና እንታይ ክብሎ ይደሊ፣ ብዝያዳ ነዞም መንእሰያት ማለት እዩ። መብዛሕትእና ኢርፎን ወቲፍና እንዲና ንኸይድ ኣብ መንገዲ። ብዝተኻእለና መጠንሲ እንተ ኣወገድናዮ ብዝያዳ ሓበሬታ ይብሎም ይፈቱ። ኣብዚ ጽርግያታት ኣብ ዝሰግሩሉ እዋናት ሓደጋታት ይበዝሕ ስለ ዘሎ፣ ምስ ብመንጽር እዚ ኢርፎን ተገድፎስ ዝያዳ ይብሎም። ኩሉ ግዜ ንሕና ኣብ ትሕቲ ሕጊ እንዲና ንኸይድ። ብሕጊ ስለ ንኸይድ፣ መመገድና ሒዝና እንድሕር ከድና፣ ኩላህና ክንድሕን ንኽእል ኢና። ብሰላም ከኣ ገዛና ክንኣቱ ንኽእል ኢና። መመገድና ሒዝና እንተኸድና፣ ዝበለጸ እዩ ክብሎ ዝኽእል ኣነ። ሕጂ እዚ ንሕና ነቲ ሓደጋ ከነጉድሎ ንኽእል፣ ኣላይ ነጥፋዮ፣ በቃ ብንቕሓት ጥራይ። ሓደጋ ሳዕቤኑ ተረዲእና ክንጥንቀቕ ከም ዘለና ኢና ንሓስብ ንብል ንሕና። እቲ ማለትሲ ሕጂ ዝበዝሕ ኣብ ግዜ ነስተብህለሉ፣ ሕጂ ንሕና ብፍላይ ኣብ መራሕቲ መኻይን ዋላ ብሽግለታ ኮይኑ ትራፊክ እንድሕር እዮም ዝያዳ ጥንቃቐ ዝገብሩ። እዚ ደይኮነ እቲ ሓደጋ ሳዕቤኑ ተረዲእና ጥንቃቐ ክንገብር። እዚ ኸኣ ብንቕሓት ናይ ኩሉ ሰብ፣ ናይ ነፍሲ ወከፍ ሰብ እዩ እዚ እቲ ሓደጋ ክጎድል ዝኽእል። ሕጂ ኩላህና እቲ ሓደጋ ደምጻልና ዘሎ ሳዕቤን፣ ደኽስረና ዘሎ ሰባት፣ ደሰንክለልና ዘሎ ሰባት ሓሲብና ጥንቃቐ ክንገብር ጥራይ ኣነ እዚኣ መልእኽቲ ደመሓላልፍ።